دقافي هدف تيلكا ودقفت هدفنا حجون دقفت شعبية هنا تصور فتصوم زي تصور تيرز مثلا منجستي دقفتم فرقاني أدقسي وركب تسعين كلا أبنت أقمو خانا يترفعن إتا أدقت شكي موافد على لمبر بالينا تايك إيرين أدقي أدي حجر ندماتي ودب ندماتي كجبتي اللي زحسب دكتور يسعين الله نسو مخانقنا يترفعن نخلي تناقات رأيكم بركة كتبكس كلون أفتاريو كسجد كلون رايزم بركة أمورز اللي ود حجر يزبل أنا كورة إذا حجر زي أخبل كلون مسيو أنا ومسها كورة زبل سي بين عنكس يا خم مسها حجر وقت ولا زي ما كل من قصير راح يزوج الله قتل كام خست راي نزيوم نقع مفتار مالت تبتاتين كام تفات راي مالت سلام زخبركم تخاطرتي إيرتريان ميديا نيتورك مي كنيهم قدم قدادم كابزا هدئتن سلاماويتن زخونت هاجر إيرترا زخبر سلامتنا نغربلكم لهم كنا كمزي تكاتاتلو زلهم نقبرو زلنا كالم تيقات بسناي تلالاتن كراماتن تسنيو نكايدو زلنايو زطرح ديكونون كابتي برخت كرامات زخونه نايبلسن كال نجارات انتخابيبنا نكايدو زلنا أب استفعل يكون عدني عالم كونكم تكاتاتلنا زلهم تي ناي رحقات زفترو كونتات زي كوينو نقدم بلناكم كابز شيشاي كرامات بزخونه جن زيلا ناتنايلوم زعبانا ناتلنا نايلومي زعبانا غاشانان فليز ولا كوينو كم قل وانات بقصه لنمصالكم نبرنا غاشاينا حزنا لكم مسينا زلنا غاشانا كمتي تفلطوه منسي برخت برهانه بلينا يزللمون حزنا زلنا عرستنا دما زيبلي حلمي زبل كوينو مسوس تأساسر بزو حركات زت على الالات حزنا مساخاتكم كنت نحنا تخاتاتنا بغت حجي ناب بصاي برخت برهانه بلينا يبلكم بصاي برخت برهانه بلينا نقعد حمصحن لهم قاعد هنسرحو فرتي هبتا عريمو كمزي تخاتاتنا انكس سابيلنا يمزلنا نايلم وانا زعبانا زيبل حلمي زبل ارستي مسود ما تأساسير زغيت حركات عدالينا انا مسينا زلنا مو سابتر عيل زل زعبا انتاي خاتب لنا فلما قن نزوم كلهم بأخبروت ووتر زكاتات اللغة تخاتاترتي سلام بمبال تجمر لنا يغني لنا تدقاقامي تقبرون لعدمن دامس قمكو نتوم قصال زكاتولو ترايزي كونس معلا زي بلو مايل سرحيقوم كنسوم معالتاوي هنقو لهم صبيوناها كبرات يحبهم نمسكنهم بالبي مالتيو كم تزبل كايو اب دستان قتليان دار اهاب كرامات تخبيبنا زيدو زيبل نقرات زي بحكي مسؤول تتابعتنا من البات ارستنا ونسو سلازخونه ابزي اشحات جغانو من سياتنا استمرؤلو كبور بريزيدنت بدقو سراويت جغنا سراويت تخبيبو امونغو عسرتيتا شحات مبرز عطاو سراويت كغازم كلو معرف داي تتابعتي يقرصو كبدوم حبيبوچ ياتوم ردو مخانو ون رينا لنا سلازي ازون حدا ጸጋይ سلازي زي مسل تتابعتنا عرفهم ما يفلطون يوم كعرفوا يلنا بزح عيني صبيو منينا مخنياتو ربحاتات كساب زلو تتابعو خالله نايت خبابي ጸጋን سحابنتون كساب زلو مالتي ابزي وان زي زينا كامل لاي مقبات زرفان عبللان قبول النبور نابزخون اللهموتي نركب زلنا بزمن زي فتحن مثلا ترجيسو حصوتن حق البونتن سعريرو ابزرلولو غزينا نبر زلنا ارميناويانن قتل سبن تزغرم مالتيو زبنا غرمبيت مهانو نوبل سلام وي نناي سلام شلمات ننحدوم زتعدادمولون زرقاق حلون زلو هموت ابز حلفه سومن رينا نتنياهو ني ترامب
ናይ ኖቤል ሽልማት ሪከመንድ ከም ዝገበሮ ሰርቲፊኬት ክቦ which is ኣብ ምንታይ በፂሕና ዘርእየካ እዩ መደምደምታ ናይቲ ኣዝዩ ዝለዓለ ፒክ ወይ ጫፍ ናይቲ ክፋእ ተበፂሑ ማለት እዩ ሕድሕድ ምውድዳስ ሓረት መዓልታዊ ኣማይት ናመተ ህዝብታት ፍልስጤም ኤግዛክትሊ ሓደ ህፃን ማእላያ ዘይብሉ ህፃናት ብጥሜት ተኸስቲሮም ቢያቲ ሒዞም ንመኣዲ ዝቕረቡ መኣዲ ዝልምኑ ብቦምብ እንዳኸስተርካ ህዝቢ ብህዝቡ እንዳዝነካስ ንኖቤል ሰላም ሽልማት ክትረቕሖ ከለኻን ሓደ ሰብ ማዕረ ክንደይ ኣብ ልዕሊ ዓለም ኣሽካዕላል ይገብሩ ከም ዘለዉ ዘርእየካ ዘመን ኢና በፂሕና ስለዚ እሱቲ ኩነታት እዚ ኮይኑ ገለገለ እዋናት ገለ ሰባት እንታይ ይብሉ እንታይ ምስ ኣሜሪካ ዝመጣጠሩ ኣይሓፍሩ እንዲኦም ቁሩብ ስኽፍ ኣይብሉ እንዲኦም ብደረጃኦም ዘይኮነ ክብሉ ዝስምዑ እዮም ምናልባት ስኩፋት ክኾኑ ይኽእሉ እንታይ ዘሰክፍ ኣለኒ ሳቶም ህዝቢ ከፅንቱ ሰብ ክሓርዱ ዓድታት ከፅንቱ እልቢ ዘይብሉ ቦምባታት ንህፃናት ኣኾሊስካ ዓዲ ብዓዱ ከተባድም ዘይሓፈሩን ዘይሓነኹን ዘይተሰከፉን ሲ ንሕና ጉዶም ከነቃልዕ ዘሎ ማዕልያ ዘይብሉ ተኣምራታዊ ዝኾነ ክፋእ ናቶም ከነቃልዕ ንሓፍረሉ ንሰከፈሉ ምኽንያት ኣሎ እንታይ ከይገብሩ ሓደ ሌባ ወይ ሰራቑ እኮ ግብሩ ሕፊርዎ ደኒኑ እዩ ዝኸይድ ኣብ ልዕልና ዝገበሮ ስለ ዝወሓደ ዲና ንሕና ክንስከፍ ካብታ ምምንጣል ናፅነትና ጀሚሮም ክሳብ ሎሚ ብዘይ ዕረፍቲ ኣብ ልዕልና ዝገብሮ ዝንቢ ዘሎ ክፋእ መጋብሮም ሲ እዚ እኳ ውሒድዎ ካብታ ፅባሕ ናፅነትና መንዛዓት እዋን ጀሚርካ ክሳብ ሎሚ ሓንቲ ደቂቕ እውን በኣና ኣዕሪፎም ኣይፈልጡን ክፋእ ክጥጅኡ ጥራይ ማለት ስለዚ ነዚኦም ሲ ክንዝንጥሎም እውን ወላ ሓንቲ ድሕር ንብለሉ ምክንያት ኣለን ናይ መወዳእታት መፀካ እኮ መስዋእቲ እኳ ህዝቢ ኤርትራ መስዋእቲ ድልው ወላ ሓደ ዘሰክፍ ምናልባት ተሰኪፉ ወይ ተሸቑሪሩ ከምኡ ዝዛረብ ንርእሱ ተሰኪፉ እንተኮይኑ ንዕኡ ምልከት ንሕና ከም ህዝቢ ኤርትራ ግን ዘሰክፍ የብልና ዘሸቑርር የብልና ተሓቂ ሓቂ ኸ ኣይዘንብረና ተፃባእትና ዘይዕርፍ እንክሊል ኣብ ልዕሊ ኤርትራን ህዝቢ ኤርትራን እሞ ዘይዕርፍ ዘይበሊ እንታይ እዩ ዝብል ይመስለኒ ታሪኽ ዘይበሊ ሕልሚ እዚ ሕልሚ እዚ ክበሊ ኢልካ እውን ኣይተሓስቦን ኢኻ ክሳብቲ ዘይውዳእ ስትራቴጂካውን ምልካውን ሸውሃቶምን ረብሓታቶምን ኣብ ዞባ እዚ ንምርጋፅ ወይ ንምንጋስ እዮም እቲ ዕላማ ፍትሕን መሰላትን ረጊፅካ Sub-Saharan Africa has been fundamental to the global prosperity of the advanced countries. And Africa had a role to play. It has a role as a raw material producer. We will not allow Sub-Saharan Africa to escape that. Okay, we do everything to keep Sub-Saharan Africa where it is, also impoverished. It's absolutely vital for the prosperity of everyone else. So let's get clear about that. ናይ ድኻን ትሑት ሕብረተሰብ ድይኽካ ኣብ ዓለም ገቢትካን ወሪርካን ንበይንኻ ነቲ ሃብትን ፀጋታትን ናይቲ ሕብረተሰብ እንዳጋሓጥካ ምንባር እቲ ዕላምኦም እዚ ክሳብ ተረጋገፀ ከዕርፉ ኢልና እውን ኣይንሓስብን ኢና ምክንያቱ ሎሚ ኣሜሪካ ይኹን ምዕራባዊ ክፋል ኮንቲነንት እቲ ፀጋታቱ ኣብ ዝፅንቆቐሉ ዘሎ እዋን ኢና ንኸይድ ዘለና ስለዚ ኣፍሪካ ይኹን ማእከላዊ ምብራቕ ከዓ በንፃሩ እቲ ፀጋታት ስለዚ ናብዚ ምምጥጣር ዘሎ ሕጂ ክሳብ ኣብዚ ዝበፅሑ እቲ ሕልሚ ማለት እዩ ነዚ ስኻ እቲ ዓለም ካልእ ዋላ ህሙኽ ይበል ንዖም ዘገድሶም ኣይ እንታይ እዮም ብፍላይ ኣፍሪካ ማለት እዩ ከምቲ ኩሉ ግዜ ዝደጋገምካ እቲ 60% ፀጋታት ናይ ዓለም ኣብዚ ኮንቲነንት እዚ ናይ ፀሊም ኮንቲነንት ኣሎ ስለ ዝበሃል ነዚ ብዝገበሩ ገይሮም ኣግሂዶም ከዓ ዝዛረብዎ ማለት እዩ ኣብ ፖቨርቲ ተታሒዙ ክነብር ክኽእል ኣለዎ ፀሊም ሕብረተሰብ ስለዚ ኤውሮጳ ካናዳ ኣሜሪካ ነዚ ፀጋታት እዚ ክግሕጦ ክኽእል ኣለዎ ንበይን ኢሎም ኣብ ሕቡኡን ጋህድን መጋባእያታቶም ዓዊሎም ዝዛረብሉ እዩ ስለዚ ዘሰክፍ የብሉ እዚ እምበኣር መቐፀልታ ናይዚ እዚ ኣብ ልዕሊ ህዝቢ ኤርትራ ኣብ ልዕሊ ኤርትራን ዝዝንቢ ዘሎ ቀፃልን ዘይዕርፍን ጉሁድን ስቱርን ሽርሕን ተፃብኦን ማዕልያ ዘይብሉ እገዳ ተህዲድ ዝግበር ዘሎ መቐፀልታ ናይዚ ንኣብነት ሕጂ በይንና እውን ኣይኮንናን
ምዕራባውያን ይኹን ኣሜሪካ ኣብ መላእ ዓለም ኣብ ኩሉ ዓይነት ኮንቲነንትስ ማለት እዩ 7 ኮንቲነንትስ ረብሓ ክሳብ ዝሃለዎም እግሮም ኣብ ዘየንብሩ እዮም ኣሜሪካ ቃዕዳ ዓስከርያ ወይ ሚሊታሪ ቤዝ ዘይብሉ ቦታ ኣብዘን ኮንቲነንትስ እዚአን ኣሎ ኢልካ ክዛረባ ኣይትኽእልን ኢኻ ኣብ ኩሉ ኣለዎም ምክንያቱ ረብሓ ምድላይ ማለት ንኣብነት ኣብ ቪየትናም እንተሪኢና ልዕሊ 13200 ኪሎ ሜትር ሳጊሞም ካብ ኣሜሪካ ንቪየትናም ኢና ንዛረብ ዘለና ብ1955 ክሳብ 1975 ን10 ዓመት ዝኣክል ተዋጊኦም ኣሽሓት ሰራዊት ኣምፂካ ማእለያ ዘይብሉ ሎጂስቲክስን እልቢ ዘይብሉ ዶላራት ጓሪድካ ረብሓ ዘይብልካስ ንቪየትናም ዘዋግእ ምክንያት ኣለካ ዶ ኣብ ካምቦድያ እንተመፂና ደሰይም ካብ 1967 ክሳብ 1975 13400 ልዕሊኡ ኪሎ ሜትር ሳጊሞም መፅኦም ኣብ ካምቦድያ እውን ከምኡ ዓይነት ማለት እንታይ ረብሓ ነይርዎ ንህዝቢ ካምቦድያ ሓራ ንምውፃእ ኢልካ ተተሓስቦ ነዚ ኣይኮነ ደሰይም ኣብ ላኦስ ካብ 1959 ክሳብ 1975 ኣብዚ ቦታ እዚ ልዕሊ 12800 ኪሎ ሜትር ሳጊሞም ካብ ኣሜሪካ እዮም ናብ ላኦስ ዘሽካዕልሉ ዝነበሩ እዚ ኩሉ ዓሰርተታት ዓመታት ረብሓ ዘይብልካ ካብ ኣሜሪካ ንሳውዝ ኢስት ኤሽያ ወይ ንፋር ኢስት ዘምፅእ ምክንያት እንታይ ነይሩ እንተልካኒ ረብሓ ኣሜሪካ ንምርግጋፅ ጥራይ እዩ እቲ ቀንዲ ምክንያት ግን ኣብቲ እዋን ትፈኸም እንዳበለ ዝንቀሳቐስ ዝነበረ ናይ ኮሙኒዝም ሲስተም ኮንቴን ጌርካ እቲ ንህዝቢ ዓለም ንምድንጋር ዝገብሮ ሜላታት ናይ ዴሞክራሲ ዶ ገለ ዝበሃል ብኡ ኣደናጊርካን ኣታሊልካን ነቲ ዩኒፖላር ሲስተም ወይ ድማ እቲ ብሒትካ ንዓለም ምዕብላል እዩ እቲ ቀንዲ ዕላማ ነቲ ኮሙኒዝም ኣደስኪልካ ብዴሞክራሲ ዝብወሳቶም ዓብሊልካ ዓለም ምግባት ማለት እዩ ስለዚ እዚ ዓይነት ናይዚ መቐፀልታ እዩ ዝልዕሊ ኤርትራ ዝግበር ሽርሕን ጉርሕን ተፃብኦን ዘይዕርፍ ንመዋእል ዝቕፅል ረበሻ ማለት እዩ ኣብዚ ዞባ እዚ ዝደለይዎ ሃብቲ ቁጠባ ዕብለላ ክሳብ ዝረጋገፅ ማለት እዩ ህዝቢ ኤርትራ ካብ ተፃብኦ ዕሪፉ ይፈልጥን እዩ መዋእሉ ብተደጋጋሚ መግዛእትታት ተዳሂኹ እዩ ተዳሂኽና ኢና ቀሊል ኣይኮን ድልብዝ እዚ ከማን ህዝቢ ኤርትራ ኮይኑ ፀይርዎ እምበር ዝፅወር ኣይኮነን ካልኦት ሃገራት ኣፍሪቃ ናፅነተን ተባሪኹ ክወሃበን ወይ ክፍቀደለን ከሎ ህዝቢ ኤርትራ እኮ ናፅነቱ ተመንዚዑ ብሰንኪ ናይ ኣሜሪካ ውሳነ ማለት እዩ ናፅነቱ ተመንዚዑ ኣብ ትሕቲ ኢትዮጵያ ወይ ስርዓት ሃይለ ስላሴ ብፌደሬሽን ኣብ 1960 ተቆሪና እንታይ ይበድልና እንተይልካ ንረብሓ ኣሜሪካ ስለዘይተሓለወ ወይ ስለዘይውዕል ማለት ከምቲ ጆን ፎስተር ዳላስ ዝበሎ ዝደገሞ ማለት እዩ ብዕልዮም ዛረቡ ሳቶም ረብሓና ክሳብ ዝኾነ ናይ ካልእ ረብሓ ዘገድስ ኣይኮነ ኢሎም ዓዊሎም ስለዝዛረብሉ ንሕና ንዛረበ ይኮን ንሳቶም ዝበልዎ ኢና ንደግም ዘለና ጆን ፎስተር ዳላስ ኣብቲ እዋን ወፃኢ ጉዳይ ሚኒስትር ኣሜሪካ ዝነበረ ተኸታተልና ከምቲ ትፈልጥዎ ናብ በረኸት ብርሃነ መልሰኩም ኣለዎ ኣብ ፌደሬሽን እንዳተቐጥቀጥና 10 ዓመት ኢና ጌርና ብዘይ ፍትወትን ብዘይ ድሌትን ህዝቢ ኤርትራ ማለት እዩ ድሕሪ 10 ዓመት እውን 1962 ኤርትራ ዝበሃል ሽም ተሓኺኹ ኤርትራዊ ዝበሃል ስምን ወይ መንነት እውን ተሰሪዙ ሙሉ ብሙሉ ኢትዮጵያውያን ይኹም ተባሂሉ ኢትዮጵያውያን ዘይኮንና ግን ኤርትራ ኣብ ኢትዮጵያ ኣማልገመት ከም ትኸውን ገይረቶ ኮይኑ ከም ትልሓቕ ን30 ዓመታት ደሚና ተሳቂና ህዝብና ተረሺኑ እቲ ዓድታትና ባዲሙ ነዲዱ ማእለያ ዘይብሉ ሰብ ሃሊቑ ክሳብ ብታንክታት ተጨፍሊቑ ማለት እዚ ክፃወረ ይከኣልን ህዝቢ ኤርትራ ነዚ እንዳረኣያት ዓለም ሪኣ ከምዘይረኣየት ሕቑኣ ሂባ እያ ተዓዚባትና ብስቕታ ማለት እዩ ሰምት እንታይ በዲልና እንተይልና ንረብሓ ኣሜሪካ ስለዘየማልኣና ጥራይ ላስቆል ስለዚ እዚ ን30 ዓመታት ዝኸይድ ኣቤቱታ ህዝቢ ኤርትራ ሰማዕ እዚ ሲኢን እልቢ ዘይብሉ ፃውዒት ንሰላም ብሰላማዊ መገዲ መሰልና ክንረክብ ተባህለ እውን ክርከብ ኣይከኣለን ስለዚ ህዝቢ ኤርትራ ብኩሉ ፈቲኑ ሰላሙ ክረጋገፅሉ ስለዘይከኣለ ናፅነቱ ምስ ተመንዝዐ ግን
ሕሪኡ ዝነበረ ከይፈተወ መስዋዕቱ ክኸፍል ወሲኑ ማለት እዩ ብ1961 ከዓ ሄይሉ ቀዳመይቲ ሓርነታዊ ቃልሲ ብረታዊ ምንቅስቃስ ጀሚሩ መሪሕነት ኣዋት ብመሪሕነት ሓነት ኤርትራ ማለት ጅግና ሓምቢሪስ ኣዋት ካብ ሽዑ ጀሚሩ ኢና ምእንቲ ሓርነት ሕሩያት ክንክፍል ተገዲድና ልዕሊ ዓሰርተታት ኣሽሓት ኣብዚ 30 ዓመታት ማእለያ ዘይብሉ መስገደል ሰጊርና ማእለያ ዘይብሉ ዋጋ ከፊልና ከዓ ናጽነት ናበሎ ናጽነት ሓርነታዊ ቃልስና ንምኽላፍን ንምቁፃይን ዘይተገብረ ዘይተኣደነ ተጻብኦ ይነበር ማእለያ ዘይብሉ ኣጽዋር ንጸላእትና ሓገዝ ተባሂሉ ተዋሂቡ ማእለያ ዘይብሉ ጸቕጢ ማእለያ ዘይብሉ ሕልኮታት ተሰሪሑ እዚ ኩሉ ሰጊሩ ህዝቢ ኤርትራ ጸኒቲ ዳርጋ እዚ ሎሚ ንሪኦ ዘለና ቅትለት ዶ ጽንተት ዶ ጀኖሳይድ ዶ ገለ ዝበሃል ብምሉእ እዚ ብህዝቢ ኤርትራ ዝሓለፈ እዩ ምናልባት ብዙሕ ኣይንዛረብን ስለ ዝኾንና ባህልና ናይ ዘረባ እውን ስለ ዘይኮነ ብዙሕ ስለ ዘይንዛረበሉ ተዘይኮይኑ ኣባና ዝበፅሐ በደላት እሞ ልዕሊ ኩሉ ከዓ ዓለም ዝበሃል ርእዩ ከምዘይረኣየ ምስቃጡ ትዝገርም ነገር ከዓ እዚ ትዝገደደ ቆላሕታ ኢቭን እታ ኮንደምኔሽን ወይ ኢዳና ትበሃል ክኩንንና ነዚ እውን ኣይተኸኣለ ስለዚ ህዝቢ ኤርትራ ነዚ ኩሉ ተጻብኦ ነዚ ኩሉ ብረታዊ ቃልሲ ቻለንጅስ ምስ ዘራያቶም ሰጊሩ በለኺሉ ብዓወት ምስ ወፀ ድሕሪውን ክቐስኒ ይከኣሉ ድሕሪ ናጽነት እውን ምናልባት ተን ሃኒሙን ናይ ናጽነት ዘሰማቐርና ኣለና 7 ዓመት እውን ኣይኮናን እተን ህፁነት ንብለን እተን 7 ዓመታት ዘይኮና እውን በትን እንዳ ተገጨብና ኢና ሰጊርና ኢና እቶም ድሕሪ ናጽነት 1991 ቁስልኹም ኣይትሕከኩ ኢሎም ተላበውና ንባዕሎም 1998 ቁስልና ባዕሎም ጎዲኦም ተላኢኾም ማለት እዩ በርሶም ኮ ኣብ ናይ ዓቕሚ ናይ ከምኡ ዘለዎም ኣይመስሉን ቁስልኹም ኣይትሕከኹ ቁስልኹም ንዓና እውን ቁስልና እዩ ኢሎም ተላቢዮም 98 ግን ህርፋን ምልዛይ ናይ ባሕርን ናይ ወራር ባህሎምን ገንፊሉ ስለ ዝደገሶም መሊስካ ናይ 3 ዓመታት ከበድቲ ወራራት ክንምክት ተገዲድና ማለት እዩ ቁስልኻ ሓኩይ ደንጎይ ኣይ ደንጎይ 10 ዓመት ካብ ዕንክሊል ሓሊፍና ብወታደራዊ መዳይ ኣብ ኩናት ስዒርና ኣብ ዳንነቱን ኣብ ጣዕላውን ተዓዊትና ወፂና 10 ዓመት ግን እዚ እውን ኣይተዋሓጠሎም ባዕሎም ዝፈረሙሉ ባዕሎም ዝመስከሩሉ ዳንነት እውን ስቲል ምክንያት ኣብ ኢዶም እዩ እቲ ዝገርም እዞም ማሕበረሰብ ዓለም ዝብል ኢንተርናሽናል ሶሳይቲ ዝበሃል የለን ረብሓ እዩ በቃ ከምዛ ቀዲምና ዝበልናዮ ስለዚ ንዖም ዘገድስ ተኮይኑ ህዝቢ ካልእ ዓለም ኩስትር ይበል ንዖም ዘገድስ ኣይኮነ ሕጊ የለን ሕጊ ዝበሃል የለን ሕጊ ተጓዒቲ ኣብዚ እዋን እዚ ሕጊ ክሰርሕ ኢልካ እውን ኣይትሕሰቦ ስለዚ እዚ ኩሉ 10 ዓመታት ኣብ ሸንኮለል ሓንሳብ ግብረ ሽበራ ደጊፍኩም ሓንሳብ መሰር ረጊፅኩም ሓንሳብ ብሰንኪቲ ናታቶም ምትእታውን ተደጋጋሚ ወተሃደራውን ፖለቲካውን ምትእታዋት ግድን ኢና ክንዳሎ ስለ ዘለና ንሕና እውን ክንምልምል ክንዳሎ ልዕሊ ኩሉ ግን ህንፀት ክንዳሎ ስለ ዘለና መንእሰይ ክንምልምል ባህርያዊ ዘይምልከቶም ዘይገድሶም ብሳዋ ከሲሶም ብመሰል ከሲሶም ብፍትሒ ከሲሶም እሞ ዘየለ ባዕሎም ጋሃስቲ ባዕሎም ህዝቢ ዓለም እንዳጥነቱ ስማዓን እንዶ ልዕሊ 60,000 ህዝቢ ፍልስጤም ሃሊቑ ማዕለያ ዘይብሉ ህፃናት ቢያቲ ሒዙ መግቢ ብጥሜት ተኮስቲሩ ቢያቲ ሒዙ ብሪጋ ዘለስ ብቦምባ ተኮልሶ እምበር ከድንጋፅ ኣለዎም ዶ እንታይ እቲ ዓለም ከንታይ ይፅበለ እንታይ ይርኢ ኣሎ እንታይ ኢልካስ ኣብ መወደር መደምደምታ ሕጊ የለን ኢልካ ጥራኻ ድንዱ ስለዚ ተጻብኦ እዚ ቀጻልዩ እንታይ እቲ ምክንያት ዝኹል ሸንኮለል እንተኢልና ርዱ እዩ እቲ ጉሁድን ስውርን ሽርሕታቶም እዚ 3.5 ቁንጣሮ ህዝቢ ማዕረ ክንድዚ ካብ መዳውብቲ ማያዊ ኣካል 8 ሃገራት ንስዑድያ ተኸቲላ ትዝገፍሐ ክፋል ናይ ቀይሕ ባሕሪ እትውንን ኤርትራ ትበሃል ሃገር ምኽልተ ወደባት ወኒና ንበይና ትነብረሉ ምክንያት እንታይ እዩ
ስለዚህ እንትኽኢልና ጓዕፂፅና ክንወራ ኣለና ኣይከኣልናን ከዓ ሕልኮታት ተፃብኦ እልቢ ዘይብሉ ዕረፍቲ ዘይብሉ እገዳን እንዳዳኸምና ኣብ ሸንኮለል نمبر ኣብ ኩናት ከነንብር ኣለና ስለዚ ተማራፂ ተቀዳማይ እንተተኻኢሉ ክንወራ ክንልሕቃ ቀደም ሕልሞምን ቤዚካሊ እቲ ካብ ሰረቱ ንሲ ነይሩ እንተ ዘይተኻኢሉ ግን ወሪርካ ምግባት እዚኣ ሕልሚ እዚኣ ክሳብ ዘላ ብኸመይ ይተግበር እዚ ሕጂ ትሕቶ ዘሎ ብኸመይ ይተግበር መጀመርያ ነቲ መንግስቲ ዘይሽሙትዎ ግብረ ሽበራ ይምውል ፍትሒ የብሉን ንህዝቡ ረድኤት ኣብይና ረድኤት ንህዝብናስ ልዕልዩ ሓልዩሉ ማለት ማዕላ ዘይብሉ ካልእ ሸርሕታትን ጉርሕታትን እቲኻ ማለት እዩ ሕጅቲ ዝበልናዮ ቀፃሊ ዘይዕርፍ ተፃብኦ ብኸመይ ይትብርዎ ዝበልናዮ መጀመርያ ነቲ መንግስቲ ዘይሽሙ ተልብሶ ፀለለ ተቐብኦ ግብረ ሽበራ ደጊፉ መሰላ ይሓለወን ዲሞክራሲያ የምፅአን ሃገራዊ ኣገልግሎት ኣናዊሑ ማዕልያ ዘይብሉ ሰበብ ስኢልካ ፌክ ዝኾነ ሪዝንስ ኣምፂኢካ ተሓላልኾ ኣብዚ ምስይጣን እገዳ ሰይጣን ማለት እዩ ምስይጣን ማዕልያ ዘይብሉ እገዳ ቀፃሊ እሞ ንምድኻም እዩ ዕላማ ነቲ ህዝቢ ምድኻም ነዚ ጌርካ ሽዑ ትደልዮ ተፃብኦ ኣብ መወዳእታ ፒክ ወይ ጫፍ ናቱ እንታይ እዩ ናይ ውክልና ኩናት ወይ ዝገደደ ፖለቲካዊ ተፃብኦ ተምፅእ ማለት እዩ ከምዚ ዝረኣናያ ናይ ውክልና ኩናት ተምፅእ ነቲ ህዝቢ ከመይልካ ተሸቁሪሮ ከም ዝነብር ትገብሮ ከመይልካ ተዳኽሞ እዚ ትሕልሞም ምክንያቱ ክበፅሕዎ ደልዩ ዘለው ሳቶም እስኻ ተዳኺምካ ከተዕርፍ ስለ ዘለካ ጥራይ ስለዚ ነዚ ሸንኮለል እዚ ብከምኡ ቀፂሎም ኣብ መወዳእታ ሓደ ለኹላኽ ዝኾነ ካብ እንዳጓሓፍ ኣምፂካ ቀራሪኻ እዞም ተፃባእቲ ከዳዓት ዕሱባት ኣኻኺብካ ኣብ መወዳእታ ስርዓት ቀይርካ ብኦም ዝለኣኽ ሓደ ፑፒ ማለት እዩ ፓፓጋሎ እዩ ይመፅእ ሳቶም ዝልእኽዎ ከም ድሌቶም በዚ ውፃእ በዚ እቶ በዚ ክፈል በዚ ሓፈል ዝብልዎ ሰብ እሞ ከም ድሌቶም ኣትዮም ወፂኦም ነታ ሃገር ዝብትሉሉ መገዲ ይፈጥሩ እዚ ሰብ እዚ ሳቶም ጠፍጢፎም ዘምፅዎ ስርዓት ዝብልዎ ንዑ ሽዑ ፅቡቃት ሻእስማት ትቦ ናይ ብሓቂ ንህዝቡ ዝብል ዲሞክራሲያዊ ስርዓት ተኽኢልና ማዕልያ ዘይብሉ ንህዝቡ ዝብል ፍትሕን መሰልን ዝሕሉ ኢልካ ተጠምቆ ወይ ድማ ፅቡቃት ኣስማት ሂብካ ትወዳድሶ ነቲ ኣይንብርከኽን ኣይግዛእን ኢሉ መትከሉ ፀኒዑ ዝፃባእ ወይ ደው ዝብል መንግስቲ ከዓ ደጋፊ ግብረ ሽበራ ትብሎ ዲሞክራሲያዊ ኮንካን ትብሎ ሓላይ ህዝቢ ከም ዘይኮነ ትገልፅ ማዕልያ ዘይብሉ شرح قرح غير كا زي شمو تطمو سلازي خلت ጫፋታት ሒስካ ሽዑ ከም ድሌትካ ነታ ሃገር ኣቲኻ ዓሲብካ ብግቦን ድጎማን ነቲ ተኽልካ ዘለኻ ጥፋጢፍካ ዘምፃካ ባምቡላ ብግቦን ብገደን ጅቡእ ሕቢትካ ድሌትካ ትገብር ኣብታ ሃገር ተኣቱ ድሌትካ ይለኣኸካዩ ህዝቢ ኣይገድሶን ይሱ ጥራይ ስልጣኑ የናውሕ ምክንያቱ ጅቡእ ዘሕብጦ ዘሎ ግቦን ዕሱብነትን እሱ ዘገድሶ ክሳብ ዘሎ ማለት እዩ ነዚ ጌርካ ነቲ መንግስቲ ከምዚ ኢለ ምግባር እዚኣታ መወዳእታ ዕላማ እንታይቲ እንክሊል ንኸምዚ ዘምፃና ዘሎ እንተይልና ትመደባት ናቶም በዚያ ንርአያ ኣብታ መጀመርያ መእተው ዝበልናያ ረብሓይ ረብሓኻ ክሳብ ዝረጋገፅ ድሌትካ ዝለኣኸካ ምፅኢካ ድሌትካ ክትገብር እዚ ኣብ መወዳእታ ሓማሚስካ ነታ ሃገር ጓንጓ ትገብሮ ወይ ድማ ፍጡም ብኮ ጌርካ ኣይብላዕ ይስተ ትገብሮ ትገብት ዓብልል ንብሎ ፍልስፍና እዚኣ ታይቲ ናይ ምክንያት ክንዲዚ እንክሊ ዘሎ ዘብሎም ምዕራባውያን እንተይልና ግን ሓንቲ ንፅርትን እያ ንሕና ከም ህዝብን መንግስትን ኤርትራ በዞም ገዛእቲ ናታቶም ኣጀንዳታት ክንብርክኽ ኣይከኣል ክንብርክኽካ ኣይንኽእልን ኢና ብፍፁም ከም መንግስትን ከም ህዝብን ህዝቢ ኤርትራ
ቅድሚ ሕጂውን ኢልና ነርና እንዲና ንኽልተ ነገር ጥራይ እዩ ክንብርከኽ ክትኩስ ከሎን ኣብ ፈጣሪኡ ክሰግድ ከሎን ጥራይ ዝንብርከኽ ነዚኣ ክንገብራ ኣይንኽእል ኢና ንዖም ክንብርከኽ ኣይሕሰብዎ ብሕጂ እውን ኣይሕሰብዎ ስለዚ ሓደዚ ካልኣይ ብናይ ገዛ ርእስና ኣጀንዳ ሓንፂፅና ብናትና መትከላዊ እምነት ረጊፅና ናይ ገዛ ርእስና መርሓ ጎደና ስለ ንምራሕ እዩ ብቐንዱ ግን ሓያልን ዘይፀዓድን መንግስትን ሰራዊትን ምህላው ንዖም እቲ ሕማም መርዘም ኮይኖም ዘሎ እዚ ዘይዕፀፍ መንግስቲ ዘይቅየር ኣተሓሳስባ ናይ ህዝቢ እዚ ንዖም እሾኽ ኮይኖም ዘሎ ነዚ ክቕይሩ ኣይከኣሉን ክቕይሩ ከዓ ሕኽ ይብል ኣለዎ ስለዚ እዚ ከዓ ማንም ኣፍሪቃዊ ክኽተሎ ዘለዎ ንፁር ራእይ ወይ መትከል እዩ ነዚ መትከል እዚ ማንም ኩሉ ኣፍሪቃዊ ክኽተሎ ደስ ይብለና ይኽተሎ ከዓ ኣለና ኣብ ፈረንሳ ኣሽሓ ሰራዊት እትያ ትሕሙሶ ዝነበረት በዓል ማሊ በዓል ቡርኪና ፋሶ ሎሚ ካልሻንኩሎ ሂቦም ውፁ ምስ በልዎም ሕማም መርዘም ኮይኖም ዘሎ ንፈረንሳ እኮ ረብሓ ስለ ዝጎደሎም እኮ እዩ ስለዚ ኩሉ ግዜ እዞም ሰባት እዚኦም ኣሜሪካሲ ንኣብነት እየ ዝብለካ ዘለኹ ዘይረገፀቶ ቦታ ኣሎ እንተኢልካኒ ኣብ ኣፍጋኒስታን 2001 ኣትያ 10 ዓመት ኣሽካዕሊላ ንህዝቢ ኣፍጋኒስታን ብትንትን ዘእተወትሉ እንታይ እዩ ነይሩ እቲ ምክንያት እንተኢልካ ንረብሓ እዩ ኣብ ዒራቅ ንሰዳም ሕሴን ሓኒቆም ምሰልገሱ ሽዓ ወስኒ ኢልካ ንህዝቢ ዒራቅ ብትንትን እትያ ማዕልያ ዘይብሉ ህዝቢ ሃሊቑ ማዕልያ ዘይብሉ ሰንኪሉ ክሳብ ሕጂ ከዓ ቤዝ ወተሃደራዊ ቤዝ ገይሮም ኣብኣ ይነብሩ ኣለዉ ኣሜሪካ ቤዝ ናይ ሚሊታሪ ወይ ቀዋዕድ ዓስከርየ ዘይብላ ቦታ ኣላ ኢልካ ኣይሕሰብኒ ብዝዋነት ወተሃደራዊ ማዓስከር ኣብ ሶርያ ኣብ ዒራቅ ኣብ ኣፍጋኒስታን ኣብ ሶማል كيد جيبوتي اب جيبوتي اب يلو سي اب بلاك سي اذا كله استات 67 بليون وصي زلا بلاك سي ወይ ድማ بالكان እንታይ ነው ምግባር ይወሲ ንህዝቢ ዩክሬን ሓሊሉ ኢልካ ተሓስብ ምክንያቱ እቲ ረብሓ ን ኢስት ናይ ዩሮፕ ገቢትካ ንራሽያ ደማሲስካ ምብሓት ይዕተላ ማለት ከም ተቀዲምና ዝበልና የለውሲኹም ኣሽሓ ሰራዊት ጌርካ መናወራን ንኽልቲአን ኮራታት እንዳተፋነንካ ምንባሪ ስለዚ ዜሩ ኣብ ኩሉ ማዓስከራት ተኺልካ ብኸምዚ እንዳ ኣናቆትካ ምንባሪ ትዕላማ ስለዚህ على وقت تحس بزي مقصلتا نايزي حجي زنحنا خلبنا صنحنا تصابو مالتي ابزون زوبازون كوم مالتي حدا بيزي هالو اي هالو بزي قدس نسبي ارترا وي نزي زوبا حماريكا نتي زلو هيوت نايت حزبي ديستابلايز غيركا نت منغستو عقلو صابيبكا امود اتا مغبات حجي اوروبا كمبرك خلو ماي كالنان اتي صعري ناتومن ناتنان كلته تصابا يكوينلو نحنا عين بركخن يدنا ينهبن مخنياتو رسم الكوساين اويدنا قال حنتي بلنا يمن نحنا رديتكم ايد ليناني حاجزكم غبوكم ايد ليناني زي اكوتانات نجرا ايد ليناني نزبل بحيل غسوم خبلكاي كلن سلازي ازي تي قندي حمرت نايتي كفا غبروم انت كنفلطا زلنا نحنا كل غزي اسات مستبارئ مدفع حوي وي فاركس انجشر حسكا مغياي ايكونن تزدلي كل جينا نتي حو خي تبارئ خل مكل خالتي زدلي قندي مرت مالتي امريكان تاتيا نختوصا زلو تشالنجز نختاتو اتيا هم زيت وصل تفلطي زخلو نحنا كن كل جينا بفاركس انجشر غيرنا يكوننا نغوي موداتا كل جينا نكلا خلنا تبارئ زلنا تزي كوينو مساعتوت نعانا ختوص ايلكا تغورو واغا لك هم تبارع مستهم مخو نبرت كان هوت كان انت تحين كاون تطفومو بسلا زي حو بسلا حسكا هترس امريكا مساعتوت نعاخت حويل كا تغبرو هيوت كا كمزي ابماي زاتو شكر نخت حفس الكام فتان غير كا وسدا زناي غرابتنا انت مسينا بزح ترغم زوهابو يكون المخنياتو كلا ايخوم زغبرو زلو تكبارات سلازخونه كليت تلمدين زغبرو زلو تلخونه مفصام زغبر ميلات زي كاينو خالي الى يحسبوني انا
أمره زلوا نخالق حجر وين نخالق ودب كورية إلو كندز خشادن حنقول على الوضع يخاطبل جن حنقول يقولون ردوا يزخاء أدقسي وركب تسعين كلا أبنت أدق مخانا يترفان توركي كبوريتي أو تسأل زلوا كبور نجاري فالي بالزخانة مينرالي إتا أدقت شكي موافد على اللمبر فالي ناتايك إيرين أدي PhD دكتور يكون ماسترس ديجري سكال كالو ديجري سكال في بروفيسور يكون أنا دكتور كلا سلسة بحالكو نقحات انت زهل نيرو هاجر نداماتي ودب نداماتي كجبتي اللي زحسب كابتناي أدقي وركز عن أدقي غير كايتفوليونه دكتور يسعين الله نسو مخانقنا يترفون سلازي انتاي لنا مودات هذيهم اتوشت أو قلولا وناتهم أقاتلوهم سلازلو هدمان قدميتي كم زهمما وستبل كان باغاي مساب كندني دحري زهدب كوما عينتي ما كايدو أمزل هيك تقال عتل مدين بلو ولا تي أفو زي سري لسانو زي سري مارشال بلو حاديهم كلهم مودات هذيهم قعيروم هديدوم فكيروم زنا بوتاتهم ديو حدش نقرا يكونن موداتا بهدما خدم دمو يمزيهم كم كولونيل منغست هايله ماريامن كم جنرال حسينن زهددن زفكرن أي نبرة موداتا جن زازاموس كونه بينات مسكونه أشحات زي كونه أمات أشحات سراويتهم أهليقوم سراويت إثيوبيا كولونيل منغستو شعا مسهادمه أب زيمبابوي كان شلو تعاسي 34 عمد غير الله جنرال حسينكم انتهى فريوم بيجيروم فكيروم انتهى فريوم تلك نزبي إثيوبيا أهليقوم زيوم كنتايم كفريو موداتا هدما نقدميتالو هدما ندحريتنا يكرقبوني موداتو سلازي ناي زيوم أنا بخوم مجلس كونيره انتتي ناي مسل ود مسل انتري العلنا روس زخ عليه كالا حلفتايس روس زخ على أجندا رستيس وعلكات حضرلو أبزو أنا زي بمثلن فتحن كزارب أي حفرون ديوم كي أي حنكون ديوم كي الكا خاطراي كدم دم تغيل أبزا وأنا زي أب فلسطين أب حزب على فلسطين زكازلو هلكيت من الوقت علم اللارو نبحك علم تبهال ويفردي زبهال علورو أبزبل مدمدم تاترايز وصلك بابكر زبهال قصالي بنصار إيرتراز ززارب سبالو أنا مرتزق مبل كونيره مخنياتو سي مرتزق مالت كم عصوبي بس تلاقيخو إتي إجامونا يقبو خيترفوص راي زارب تزي كوينو مثل أب إيرتا نزلسي كابت جهست مثل أب أمريكا بعل إسرائيل زقبرو أزلو معالتاوي 6-7 هزان ميتزو على اللي زلو قديف كاس بزعب أب إيرترا زلو أما زي اللي مسمسات فتيركا بزعب وقت زارك يمحر الكادو علم يقمتني ويعزب له إيلوم كأي حاسبوني تراي خاطو أنا نعوبتين سوز يردو أنقا تزارة وخمانو سمعاي بزي قدس هاقرو وشتا هاقرو سودان زلو قصة مسالات كفتح زيك علي أين أنت يا بابكر الادعاءات الأشياء الغريبة الشكاوى بالنسبة للعدالة مع حقوق الإنسان هل ألا أنت تشهد الإبادة وتمزق الموجود في السودان في بلدك؟ ألا أنت تشاهد أنه الإبادة والدماء تسيل في الشعب الفلسطيني العربي؟ ألا لا يستحقوا أنه حقوق الإنسان؟ لماذا أنه تشوه صورة الإريتريا اليوم فساعدا يعني؟ ما هو السبب؟ الشعب الفلسطيني اليوم متمزق بكل الحروبات وانتهاكات الحقوق ولماذا لا ترفع هذه وتيقظ شعبك السوداني المشرد في كل بقاع العالم في هذه الآونة يعني. أين الأكاذيب وما هي الدلائل والحقائق أنه تشير أياديك إلى دولة إريتريا الحقيقة وحكومة الرشيدة
chaos is broken out at the sit-in. I'm told that earlier rapid support forces and paramilitary groups now part of the armed forces. اللي عدم الحقوق وعدم العدالة والعالم تشهد سامتة. ولماذا هذه الحقائق لا تتبلور في الدنيا يعني وأنت ترفع شكاوي ولا لها أدلة ولا إثبات على دولة إريتريا وشعبها وحكومتها الرشيدة يعني. فألا أنت لا نقدر نرفع مواضيع وأسئلة أكثر من هذا، ونحن نوصيك أنه أن ترجع إلى دهونك وتفكر مرة أخرى أن تعدل أفكارك على دولة إريتريا وشعبها وحكومتها. لأن الحقوق إذا كان أنت لك مسؤولية للحق والحقوق الإنسانية، ألا تدافع للشعب السوداني اللي انتهكت حقوقه بما تسمى دول العظمى اللي ترسلك أنت؟ ألا أنت لا تشهد الأمهات وأطفال البررة الفلسطينيين العرب عند إبادتهم متمزقة حياتهم؟ ولماذا لا ترفع هذه الحقائق وتشكل العالم وبالذات النظام الأمريكي أن يسحب أياديه، والنظام الصهيوني الذي انتهك حقوق الفلسطينيين بأكملها، وغزة أصبحت دولة متمزقة، ليس متمزقة فقط بل إنما إبادة حقيقية الإنسانية يعني. إذا رفعنا مثلا فرانشيسكا ألبانيس في أسبوع المرة رفعت إنه إسرائيل انتهكت حقوق إنسانية إبادة كاملة على شعب الفلسطيني. لهذه الكلمة أمريكا رفعت إدانة لألبانيس كأنها اتكلمت كلمة حقيقية فقط ليس آخر يعني. ففي العالم ليس أي حقوق ولا حق. دماء الفلسطينيين تسيل الطاهرة، دماء الطاهرة الفلسطينيين، الشعب الفلسطيني بالأكمل، أطفال والنساء خاصة، ستشكو إلى ربنا سبحانه وتعالى، ربنا يوما ما سيحاسب عليهم بأعمالهم السيئة إن شاء الله. ربنا إذا كان موجودين حنشهد هذه الأمور. شكرا بصاحب بركة برهانة بلينا تقدرتنا تي بتخالي ملغتا وحزيد ما قنقو عرب جيريو ملغتو كوحز صنيحو بصاحب بركة برهانة بلينا أبتني إرترا بمداي سبعوي مسل كسيسكا ناي جنت أبنت جيركا خند مقرب بتقرك بيخا تلوخو خام فصامي نيرو بابكر سوداناوي زغبرو كما بومبر نايتي مسل سبعو مسلات زلو أبناي وصا مالتي نعوز يجبر مرسل خيب صنيحو بصاي بركة برهانة بليناي بسم كلكم تقاطعتنا دما أدينا نمزجن تنطبطات كيدغاغم يلوسل زل يحلف زبل دلكم بصاي بركتنا بها تملس وانا زعبنا زي بل حلمي زبلي تقاطعتنا حنت حتى تجرم نقولنا تجرمنا خمي إرتراوي حتى قرب له نبصاي بركة برهانة بليناي بركة تملسكا تزجرم تايو زوم سرعتها زيهم بقوندنا إثيوبيا شواويان نبلهم حزب إرترا كرسيمو سعيرو قدكيتو كم زي سعرهم سلمتاي زي خمسة عينز زدقس حلمي إرترا مدلاي إرترا مناي نبحرا مدلاي سلمتاي مزاقبت تاريخ نحدث ولدتات إثيوبيا أي مهارو بنديو وتم بخومز دون قرو ناي قدم راح تزنورو ناي تسرعات ناي درق نورو حيل سلاسس سكين بحو حدش ولد إثيوبيا تسعيرهم تقدكيتهم كم زوج خاب إرترا أياتاتهم أبوتاتهم أيفلت ندي تولدو حدث مهراتهم زبلو كوم عينت كدوغمو ناي بحر حلمي ناي إرترا دقس كدوغاغمو خلو يسمعك يتحدش ولدو تماهيري زبل دكتور تعيني زبل سلمتا يقاقه مزاقبت تاريخ إثيوبيا أي وكسن دي وي كم تدلو ناي تتصحفن دي خوينو نعمل سخا أنا خلت أرستم بالكونيرة تحدي باهلي بقى هم باهلو خوينتي
ካብ ዘመነ መሳፍንቲ ዘመነ ውበ ዘመነ ዝተፈላለዩ ነገስታት ንበሎም መሳፍንቲ ንሰሜን እንዳጥመትካ ምንፍሓቁን ባሕሪ ምንብሃቁን እዚ ዘይበሊ ሕልሚ ማለት እዩ ሕልሚ ከም ተቀዲምካ ዝበልካየ በቃ ዊንታይ ባሕሪ ትርኢ በቃ ካብ ባሕርና ስንኳይ ባሕሪ ካብታ ባሕሪ ማንካ ማይ እውን ቀድሕዮም ክወስዱ ኣይነፍቅደሎም እዚኣ ክፈልጥዋ ዘለዎም ብመሰረቱ ኸ ሕጂ እዚ ሃገር ኤርትራ ሃገር ኤግዛክትሊ ብድሕሪ ናይ 30 ዓመታት ዝተናውሓ ቃልሲ ብቅልፅሙ ብጅግንነቱ ዝተዓወተ ህዝቢ እዚ ከይኣክል ብመንገዲ ሪፈረንደም 99.8 እወን ናጽነት ብምድማጽ ዘረጋገጸ ህዝቢ ስለዚ በዚ ብድርብ መለክዕ ብደምን ብድምፅን ናጽነቱ ዘረጋገጸ ህዝቢ ስለምንታይ ከምዚ ዓይነት ምትንኳይ ኣይሓፍርንዶም ኤርትራ ሃገር ስለምንታይ ናመልስኻ ከምታ ቀዲምና ዝበልናየ ምናልባት ሳልሰይቲ ነጥቢ እውን ኣላተን እታ ሓንቲ ሓሳዳ ቅንኢ ናይ ምንብሃቕ ባህሊ ኢልና ፀኒሕና እዚ በሊ ይበልን እዩ ምክንያቱ ናብ ወለደኻ ይሰግር እቲ ካልኣይ ንቕሓት ዘይምህላቕ ከምዛ ቀዲምና ዝበልናዮ ወርቂ ኣድጊ እንተጠዓነ ኣድጊ ምዃኑ ኣይተርፎን እዩ ምክንያቱ ባልዩ የብል ነገር ፅዒኑሎ እምበር እሱ ባሊ የብሉ ባልዩ ናቱ ተሓንጎል ናቱ ክቕየር ኣይክእልን እዩ ባልዩ ብል ስለዚ እዚኦም ከዓ ዲግሪ ይፅዓኑ ፒኤችዲ ይፅዓኑ ማስተርስ ካልእ ማለት ብዘይገድስ ታይትሎም እዮም ዝቕይሩ ዘለዎ እምበር ኣተሓሳስቦም ኣይቀይሮም ስለዚ ሲክ ማይንድ ድያ ንብሎም ሲክ ማይንድ ስለዝኾኑ እዚ ሲክነስ እዚ ክገጥፎም ምናልባት ንወለዶታት ካልእ ወለዶታት ወይ ድማ ቶታሊ ተሓንጎል ክሕከኽ ሰርጀሪ ክግበረሎም እንተዘይኮይኑ እዚኦም ኣነ ክቕየሩ ኢሎም ብሕጂ እውን ኣይሓስብን እየ ስለዚ ድኽመት ናይ ኣተሓሳስባ ሳልሳይ ተልእኾ እዩ ተላኣኽቲ እዮም እዞም መዋእሎም ተላኣኽቲ እዮም ብቐደሙ ንኮሶም መዓስ ኮይኖም ቆሪኖምና ንሕና ብፌደሬሽን ይኹን ናፅነትና መንዝዒ ዝገሃሰና እኮ ኣሜሪካ እኮ ሕጂ እውን ወርኣል ካዋሊስ ወይ ድሕሪ መጋርጃ ዘለኮ ካሊእ በዝን ትምውሎ ፓላሶ ትሰርሓሉ ሓደ ሆቴል ትሃንፀሉ በዝን ከሻኺሽካ ሽዑ መልእኽቲ ትቦ ነዚ መልእኽቲ ጥራይ ዘብፅሕ ንህዝቢ ኣይሓልን እዩ ንነፍሱ ክሃድም ምዃኑ ይፈልጥ እዩ ሓሲሩ እውን የለና ንነፍሱ ምክንያቱ ዝበልዖ ሰቸ ይሰኣነን እቲ ካልእ ፖፑሌሽን ዝበልዖ ሰቸ ይሰኣነ ስለዚ ነዘን ሰለስተ ምክንያታት እዞም ሰባት እዚኦም ኣይስቆሮምን ኣሎ እዛ ሃገር እዚኣ ሲ ደም ከፊላ ዋጋ ከፊላ ብስርያ ዘምፅኣታ ናፅነት ከምታ ቀዲምካ ዝበልካዮ ከዓ ልኡላውነታ ብሕጊ ዘልበሰት ሳልሳይ ነገር እውን ደግሲ ደጊስዎም ዘምፅዎ ወራር ስዒሩ ካልኣይ ናብ ዳንነት ስዒሩ ብኩሉ ባንዴሩ ዘንበልበለ ሃገር ከም ኤርትራ ንጹር ዶባት ንጹር ዝኾነ ሕጋዊ መስርሕ ዝሓለፈት ሃገር ኣላ ኢልካ እውን ኣይትሓስብን ኢኻ ነዚ እንዳረኣየ ኣነ ክወርር እየ ባሕሪ ክብል እየ ዝብል ኣነ እምሮ ዘለዎን ኮይኑ ይስማዓንን እዩ ስለዚ እዞም ሰለስተ ነገራት ተላኣኺ እዩ ካልኣይ ኣእምሮኦም ገማጢሉ ዝሓስብ ኣይኮነን ሳልሳይ ከዓ እቲ ምንብሃቑን መዋእልካ ብፈኸራን ብጭደራን ከተምፅኦ ዝመስለካ ደግሲ ወይ ባህሊ ኢለ ማሓሰብኳ ኣነ ኣዝዩ ፅቡቅ ነገር እዩ ምሳይ በረኸት ብርሃነ ብሌናይ ብስም ኩሎም ተኸታተልቲ ኤርትራያን ሚድያ ኔትወርክ ኣዝና ኢና ነመስግነካ ኣቐዲምካ ምስ ናይ ሰብኣዊ መሰላት ዝለዓልዎ ነጥቢ ምፅኢኻ እውን ክትንትን ፀኒሕካ እሞ ነዚ ኣብ ፅፍሩ ኣሚኑ ኣብ ሓይሉ ኣብ ውሽጣዊ ሓይሉ ኣሚኑ ሰላሙ ኣውሒሱ ንሃገሩ ደሴ ሰላም ገይሩ ዝመፀ ተፃቦታት ድማ እናመከተን ዝኸይድ ህዝቢ ብከምዚ ዓይነት መለክዕ ታሪክ ብቐፃሊ ክትፃብኦ ናይ ምኽኣል ምክንያት እንታይ ትብል ብወገንካ ሓደ ንሓደ ዝመፀካ ኣካል ብደገ ባዕዳዊ ኣካል ክትፃባፅቦ ክትዋግኦ ክትስዕሮ መሰር ርእሰ ውሳኔካ ክትኽብር ግዴታ እዩ እዚ ኮይኑ ከብክዕ ግን ተፃባእቲ ድሌቶም ሰኣን ስለዘይተተግበረሎም ንኤርትራ ከም ፃሕ ታሪክ ዝቆፅረሉ ምክንያት እንታይ እዩ እስከ ብጥቕልል ዝበለ መልስኻ ክንፅበ እንታይ እዩ ሕጂ መጀመርያ ኣብ ዓለም ኣቐዲምናቱ መእተውን ኢልና ኢና መሰል ዝበሃል የለን ፍትሒ ዝበሃል ተደምሲስ እዩ ተጋሂስ እዩ መሰል ፍትሒ እንተዝህሉ ኣብዛ እዋን እዚኣ ከም ኣብነት ቀዛ እሞ ንርኣያ ሙሉእ ብሙሉእ ኣብ ሓሙሽቲ ተቐይራ ህዝባ 60,000 ዝኣክል ሃሊቑ 130,000 ዝኸውን ሰንኪሉ ኣብ ረድኤት ወዲቑ እንጌራ ክርኢ ከሎ ሓንቲ ጃንጥላ ናይ ወይ ሓንቲ ማኪና በጣሕ ናይ ረድኤት ሒዛ ንዝመፀት ከርክብ ንዝጎይ እንደገና ብቦምባ ጌርካ ኮነ ኢልካ ስራሕን ክኸውን ይኽእል እዩ ፊልም ንምልዓል ማለት በጣሕ ትቕርብ እሞ ናብኡ ዝጎይ ህዝቢ ብቦምባ ኣቢልካ ከምዚ ንዖም ፋን ዓይነት ገይሮም ወስድዎ ኾኑ ስለዚ መሰል ተዝህሉ ኣብ መዓልቲ
ካብ 20 ክሳብ 100 ሰብ ሃሊቑ እንዳወዓለ ከሎ ሓንቲ ሚድያ ወይ ሓደ ሕብረተሰብ ናይ ኢንተርናሽናል ሶሳይቲ ዝበሃል ብዛዕባ እዚ ውግዘት ገይሩ ዘይፈልጥ ተኮይኑ ዓለም ሎሚ ፍትሒ ኣሎ ኢልካ ወይ መሰል ኣሎ ኢልካ ትዛረብ ትኽእል ኣነ ትዝገርመኒ ኢድካ ዊጥ ኣቢልካስ ኣሕፍሮምኒ ዘበለኒ እኮ ዝኮ ኣይሓፍሩ እንዲኦም ብዛዕባ መሰል ክዛረቡ መጀመርያ ንሕና ብናይ ሰባ እንተመፂኦም ንኣብነት ሃገራዊ ኣገልግሎት ተናዊሑ ዶ ገለ ዶ ስርሖም ኣይኮነን እንድዩ ካብ ሓተቱ ግን ነቲ ሃገራዊ ኣገልግሎት ዝበሃል ንሕና መጀመርያ ቤዚካሊ ንህንፀት ንልምዓት ዝወፈረ ሰራዊት እምበር ንኩናት ዝወፈረ ሰራዊት ኣይኮነን ህንፀቱ መሰረቱ መበገሲውን እዚ ካብ በሉ ግን እስኻትኩም ብዘምፃእክዎ መዘዝ ናይ ኩናት ክንምክት ግዴታ ኣለና ከምዚ እንታይ እዮም ዝብሉ ዘለው ንሕና ክንወርር ኢና ጥራይ ኢትኩም ፅንሑና በቃ ሰራዊት ዝበሃል የለን ፅንሕ ኢሎም እኮ ሰራዊት ዝበሃል ዲስኣርም ግበሮ ንሕና ሰላሒና ክንኣትዩና ክልካ እዮም እኮ ማዕረ ክንዲ ዝድፍረ ዘለዎም ሰባት ኮይኖም እዚኦም መሰል ኣብ የለ መሰል ኣሎ ፍትሒ ኣሎ የለን እኮ እቲ ሕጊ ዝበሃል ኣብ ዓለም ፈሪስ እዩ ሙሉእ ብሙሉእ ሕጂ ናይ ፍልስጤም ኣብነት ኣምፂና እምበር ናብ መላእ ዓለም ዝግበር ዘሎ ግህሰታት ኣብ ዝሓለፈ ቀረባ እዋናት ንቀዛስ ሙሉእ ብሙሉእ 2.5 ሚልዮን ዝኸውን ቀጠጥ ኢልካ ሓደ ማዓስከር ተኣከብ እዚ ቦታ እዚ የድልየና ኣሎ ኢሎም ካናዳ ክንወራይና ኢሉ ትራምፕ ሓንቲ ኣይላንድ እውን ከምኡ እንታይ ማለት እዩ እዚ ሓደ ሃገር ርስቲ ናይ ሓደ ሕብረተሰብሲ ኣነ ክወራዮ ሞ ተኣለ ክብለካ ከሎ እንታይ ማለት እዩ ካብዚ ንላዕሊ ግህሰት ኣሎ ስለዚ መሰል ዝበሃል ተሪፍ እዩ እዛ ቀዲምና ብዓረብ እውን ክንተራኽፎ ፀናሕና ልኡኻት እዮም ሰድሳቶም ትዕስቦ እሞ ብኣፍ ናይቲ ኣፍሪቃ ተኮይኑ ብኣፍሪቃዊ ኣፍ ጌርካ ኣፍሪቃ ንኣፍሪቃ ንሕትካ ከምትቃተል ከምትወናጀል ይገብሩኻ እምበር ባብክር ዝብልዎ ሰብ ኣብቲ ሱዳን ኣብ ሃገሩ ዘሎ ግህሰት መሰላት መንዲ ምፅዎ መንዲ ኣዳው ማዕልያ ዘይብሉ ኣዳው እትዩ ሎሚ ንሱዳን እታ መሶብ ናይ ኣፍሪቃ ትበሃል ሱዳን ኣብ ኩናትን ሕመሳን እትዩ ሚልዮናት ህዝቢ ሱዳን ሎሚ ጥፋትን ፀሓይን ብትንትን ኢሉ ዘሎስ ነዚ ክማጎት ዘይከኣለስ ብዛዕባ ኤርትራ ክማጎት بخومي يا أخي أين أنت لا تيقظ الشعب السوداني الذي مشرد في كل بقاع العالم زبل نزي سوداناون تقينوا على تنبر زي زكو زكا جبو خالد قدسو زي قلنا يقدسو ده لا يقدسو فهذه هي فبركة مثلا لتشويه صورة إريتريا وحكومتي وشعبي وتمزق السلام والاطمئنان الموجود في الدولة وتؤكد احتلالك و استعمارك عليه يعني هذا الهدف سلازي نزي تقبرز اللخات سئنا السلام أمتيكا زراريكا نتهزي نتي هاجر أبزي وصع زقتي تخاشعو تدولي زلخا بمقنعات ناي فتحن مثلا يلن كال يلن يلكا إرترا خمس أحتاريت يقروا خطول تنحكات تعالى ما كوسكوي كاو أي فلان يكوزون حدا خفتي ريزنس وي مقنعاتات يو إرترا زحتاريت كوينا أيتفلتني كاب تجمر كساب لهم أكوادا نسلام تمنى حجر يا حجر زيادة لعلم مانم قدني ساتهم صحترو خينات كتمكت كاب مجمريات زبلنا يو هبر بعثات جميركا حمساتات فدريشن كابنا أتو أبسسان كلتن إرترا أب إثيوبيا مثل حقوا جميرنا كساب لومي نمختت راينا تدالينا نخيزلنا نمبر حانت معلتون إرترا فينا تحتي رايت فلتن زينتي قانقوا خطعمهم ساتهم دلا أخوهم كدعاتن متروسات عصوباتن مستناتاتهم لسان مراقود كوني الكاز جبر قالات انت زي كوين إرترا أبينا ساعات يمو إرترا تحت كنا كوينات فلن أبغى سوران ترينا 3 عامات ديق زبالة كوينات كفيتنا نحرنتها وقالسنا الناس النت قاليسنا دمينا حريات كفيلنا حرنتنا الرقاقيسنا دحريونا قدمنا 5 زبلنايو ناي شوعات عامت هانيمون ويدما ناي حصنات عامتات راينا حليفنا دحريونا بينات يأتيمنا وعلو بدوبا مساميسوم نزي بينات زخن مكت لولاونتنا هنرقاقس كبهرياوي قدنتي قدميونو كو وسيلهم يوم بنا يمن ناي حنيش دو ناي قلدة تباهيل مالتي سلازي زي أنا نمكت لنا نمبر نحن حانت معلت صحفيرنا نفلتنينا نزمز أجن نقدف حزبي وين منقستي كنا منديو شعبيا زبال شعبيا سحتاري شعبيا خنز قباري شعبيا كنا احنا أنا نسخات كنا شعبيا زبال كم زي سور حيلو هاي مثلهم شعبيا مالت يس سور حيليو انت مسيكايو حيلو
ስኢልካ ዝቆሎ ዝሓልፍ ሓይሊ ይኮነን እንተ መጺካ ክሳብ ትመጸጉን ወዝብል እኳ ደኣ ጎደቡን ውሽጡን ንሰላም ዝምነ መንግስቲ ዘለና ንሕና ከም መንግስቲ ከም ህዝቢ ስለዚ ጻሕታሪ ኮይናት ኮይና ይንፈልጥን ብሕጂውን ጻሕቲርና ይንፈልጥን ሕጂ ኸጻሕቲርና ዲና ዶብኩም ክንወሪና ወደብኩም ከነግድፈኩም ኢና ኣስመራ ብመሰየራት ወይ ድማ ብድሮናትን ገለን ሓሙኽሽቲ ክንገብራ ኢና ልካ ፈኸራሲ ተፈኸራ ኮዳ ሓና እዚኦም እኮ ዝድገም ዘረባ ይኮነን ዲ ኣይደግምዎን እዮም ተበሊዑ ብፋኖ ሸቆጥቆጥ ዝብል ዘለ ስርዓትሲ ተመጣጢሩስ ናይ ካልእ ሃገር ከዓ ክወርር ስኢልካ ሕልሚ ፌክ ነቲ ውሽጣዊ ዘሎ ቅልውላው ነቲ ህዝቢ ማይንድ ናቲ ሽፍት ንምግባር ተባሂሉ ዝግበር እዩ እቲ መፅሕታሪን ካልእን ዝበሃል እውን ኣካል ናይቲ ጸለመ ናይቲ ደጋዊ ሓይልታት ዝገብርዎ ዘለዉ ስለ ዝኾነ ከምኡ ጌርካ ወሲድካ ሸለሊልካ ትሓልፎ ጥራይ ዘለካ ሸለል ኮይ ትብሎን ኢኻ ግን ከም ኣርእስቲ ግን ኣካል ናይቲ ጸለመ እዩ ዋላ ሓንቲ ካልእ ትርጉም ኣይትህቦን ኢኻ ጽቡቕ ብጻይ በረኸት ተኸታተልትና እቲ ዝገርም ከምዚ ብጻይ በረኸት እውን ዝገልጦ ዘሎ ኣብ ትሕቲ ዝኾነ ይኹን ኩነት ንመሰር ርእሰ ውሳነኻ ክትከላኸል ንልኡላውነትካ ክትከላኸል እቲ ኢንተርናሽናል ሕጊ እውን ንኤርትራ ግን እዚ ስለ ዝገበረት ዘይስማ ተልብሳ ማለት እዩ ካልእ ኣብ ዝተፈላለየት ናይ ንሃገራዊ ኣገልግሎት ባዕልኻ ከም ዝናዋሕ ጌርካ ኤርትራ ናዋሒት ሃገራዊ ኣገልግሎት ያልካ ትጥቅም ንምጥቃም ክጥዕመካ ማለት እዩ ከምቲ ኩልኩም ትፈልጥዎ እምበር ብቐንዱ ሃገራዊ ኣገልግሎት ንልምዓት እዩ ተበጊሱ እሱ ስለ ዝኾነ ድማ 4 ዙርያታት ሃገሩ ኣለልሚዑ ናብ ገዝኡ ተመሊሱ እዩ ድሓር ግን ሶም ብዘበገስዎ ጥጅእ ንኤርትራ ንድሕሪት ናይ ምምላስ ብሰበብ ጎረቤት ዝተበገሰ ኩናት ሃገራዊ ኣገልግሎት ከም ዝነዋሕ ዝገበሩ ድማ ባዕሎም እዮም ንሓድ ሕዙ ዝጨራረስ ናይ ሓሳብ የምፁ እሞ ባዕሎም ድማ ጠቀምቲ ይኾኑ ከምዚ ብጻይ በረኸት ብርሃነ ብሌናይ ክብሎ ፀንሐን ዘሎን ማለት እዩ ናባኻ ተመሊሰ ብጻይ በረኸት ብርሃነ ብሌናይ ብኣጠቃላሊ ማእዝን ስሩዕ መሳርዕ ናይ ህዝቢ ኤርትራ ኣብ 10 ሰዓት ናይቲ ተተኻኻእቲ ወለዶታት ክቕፅል እንተኮይኑ ሕጂ ኸ መሳርዕ ህዝቢ ኤርትራ እንታይ እዩ ክኸውን ዘለዎ ኣብ 10 ሰዓት ናይቲ ናይ ቀዳማይ ሕጂ ኸ ከመይ ክኾን ኣሎ ትብል ናው ክድብል የብልናን የልባ ማእዝና ገጥ ኣቢልና ሒዝና ኩሉ ግዜ መትከል እዩ ዘጓዓዘና ንሕና እዛ መትከል ህዝባዊ ግንባር እዚ መትከል መንግስቲ ኤርትራ ሒዝዎ ዘሎ ገጥ ኢልካ መሓዝ ጥራይ እዩ ነዚኦም ነቓዕ ምፍጣር ማለት ተበታቲንካ ምጥፋእ ጥራይ ማለት እዩ ስለዚ መትከልና ዝነበረን ዘለን እዩ ዝቕየር መትከልካ የብሉን መንግስቲ ኤርትራ ህዝቢ ኤርትራ ኣብዚ ከባቢና እንድንርአ ብስኮ እኹል መረጋገፂ እኮ እዩ ከባቢና ብምሉእ ተሓሚስ እዩ ዝርከብ ዘላ ሓንቲ ጥይት ዘይሰምዓላ ሃገር ፕሬዚደንት ናይ ሓደ ሃገር ኣብ መንጎ ኣሽሓት ዓሰርተታት ኣሽሓት ሰራዊት እሞ ብረት ዝሓዘ ክዘልልን ክሕጎስን ኣብ መንጎኦም ኮይኑ ክትርኢ ከለካ ኣበና ዓለም ርኢና ንፍለጥ ሓደ ፕሬዚደንት ኣብ መንጎ ኣሽሓት ዓሰርተታት ኣሽሓት ሰራዊት ብረት ዝሓዘ ብክንደይ ድርዓት መካየንን ገለን ተኸልኪሉ እንዳኸደ ከሎ እቲ ኣሎ ዲሞክራሲያዊ ሓይሊ ኣነ ዲሞክራሲያዊ ፍጡር ኣነ ዝብል ሃገሩን ዘይገበሮ ኮይና ንገብር ዘለና እቲ ዲሞክራሲ የብሉን መሰል ኣይሕሉን እዩ ህዝቡ ኣይፈትዎን እዩ ዝበሃል ዘለኮ ትማላሪዎም እኮ ኣብ መንጎ ህዝቢ ዝዘልል መንግስቲ ኮይ ዘለና ስርዓዚ ፕሬዚደንት ኮይ ዘለና ንሕና ስለዚ ማእዝና እንታይ ክኾን ኣለዎ ማእዝና ካባይ ዝኾነ ይኹን ለበዋን ሕድርን ዝፅበ ህዝብን ሰራዊትን የብልና ንሕና ኣነ ከም ውልቀ ሰብ ማእዝና እዛ ሒዝናያ ዘለና ኢና ሃሊ ዝቕየር ማእዝን የብልናን መንግስቲ ኤርትራ ዝሓዞ ዘሰክፍ ማእዝን ዝበሃል የብልና እሳ ክድገም እሳ ከዓ ሒዝ ገጥ ኣቢሉ ዘሎ ሒዝዎ ዘሎ ከዓ እሱ እዩ እዚ መንእሰይ ወለዶ እዚ ከዓ ለበዋ የድልዮ ሕድሪ የድልዮ ብግብሪ ዘርኣየና ወለዶ ስለ ዝኾነ ምናልባት ሸብዳዕዳዕ ዝብሉ ካብ 0.01 እንተልዩ እዚ ህዝቢ ኤርትራ ክዒሙ ፎቅ ዝበሎ ጥራይ ተዘይኮይኑ 99.9% ኣነ ዝገርመኒስ ኣብ ገለገለ ሚድያታት ናቶም ነቶም ጠፈሹ እንተላይ ኣንስቶም ሰጎጎኦም ዝበልናዮም ደገፍቲ ሻዕብያ ደገፍቲ መንግስቲ ኤርትራ ይብሉ እሶም ከደጋፊ ኣለዎም ድዩ ብምሉእ ኮት ህዝቢ ኤርትራ ደጋፊ መንግስቲ ኮይ ንነፍሱ ድዩ ደጋፊ ዝብላ ዘሎ ዘይደጋፊ ዝብላ ዘሎ ንውልቁ ሕጂ ይሓልም እንዲ ዘሎ ከምዚ እንታይ ዝበሃል I don't know ከምዚ ባዕጊጉ ምስተስአ ነፍሱ ኣራቢሑ ይርያ ኸውን ከይከውን እንተዘይኮይኑ ደጋፊ ተቃዋሚ ዝበሃል የብልና ንሕና ብምሉእ ህዝቢ ኤርትራ ኣብ ሓደ መትከል እዩ ዘላ ዳስ ዋይ ከዓ እዚ ሰላም ነጊሱ ዘሎ ኣብዚ ሃገር ብምሉእ
ጥይት ዘይሰምዓላ ሃገር ኣብ ዓለም ኣበየላ ብጀካ ኤርትራ ኣብ ከባቢና ሞ ንርአዮ ዞባና ሞ ንርአዮ ተሓሚሱ ነንሕዱድ ቃሲ ኢኑ ዘሎ ደቂስና ኮይነ ሰሪሕና ንሓድር ዘለና ጥሙይ ሰብ ኣለና ኣልዩ ምናልባት ቁጠባ ሕፅረት ክህሉ ክእል ተደጋጋሚ ኢልና ኢና እዚ ቁጠባዊ ሕፅረት እዚ ወላ ሓንቲ ይገብረናኒ ንዓና ኣብ ሰዓቱ ከዓ ክመፅእ እዩ መንግስቲ ከይሰርሓሉ ኣሎ መጀመርያ ሰላምካ ከይረጋገፅካ ሃብቲ ዶላ ፌክ ዝኾነ ፊጉርስ ኣቐሚጥካ ንህዝቢ ምድንጋር ሴድያ ወፂእካ ኣብ ቴሌቭዥን ስክሪን ወፂእካ እንደዚ ፐርሰንት ኣርኢና ንጎንጎ ዶ ይደጋገሚ ፊጉርስ ንጎንጎ ብምሉእ እቲ ዞባታት ዘሎ ናይ ህዝቢ ኢትዮጵያ ኣብ ክልላት ዝነብር ግን ክንደይ ህዝቢ ክንደይ ሚልዮን ሃሊቑ ኣሎ ብጥሜት ክንደይ ህዝቢ ኣብ ሰንፈላል ናይ ስእነት ሰላም ይነብር ኣሎ ባዕሉ ይፈልጦ ተኣዲስ ዝበሃል ማርሻ ቤቱ ስለ ዝዓረኻ ሆቴል ስለ ዝሰራሕካ ቤተ መንግስቲ ብቢልዮናት ስለ ዝሰራሕካ ንህዝቢ ኤርትራ ኩላሰ ድዩ ክኾነ እዚ ጎዳና ስለ ለጭለጭካ ወመብራህቲ ስለ ዘብዛሕካ ሃይ እዚ ሕጂ እዚ ፌክ ተዋስኦ እዩ ዝበቃ ተዋስኦ ናይ ሂወት ኢኻ ትብሎ ንዕቐት ናይ ህዝቢ ጥራይ ኢኻ ትብሎ ስለዚ ኣበየናይ ጎደና ኣለና ቤናይ መርገፂ ክንከይድ ኣለና እዛ ንኸዳ ዘለና ጥራይ እዛ መንግስትና ኣዊጅዋ ዝመርሓና ዘላ ኣገባብ እሳ ጥራይ ትቕየር መትከል የብላ ፅቡቕ ብፃይ በረኸት ብርሃን ብሌናይ ብስም ኩሎም ተኸታተልትና እዚና ምስግናካ ንስለቲ ኩሉ ትበና ዘለኻ ሓበሬታ ተኸታተልትና ቀዲሙ ግን ሓንቲ ነጥቢ ዘምፃእ ፀኒሑ ብሌናይ ኩሉ ግዜ እውን ካብ ትገርመና ነጥብታት ሓንቲ እያ ናይቶም ጉላል ሓደ ካብ ሚእቱ ዘይውክሉ ናይ ህዝቢ ኤርትራ ደገ ገለ ዝንቀሳቐሱ ወገናት ዲኻ ጠቒስካ ዝገርመካ ነጥቢ ነቲ ሃገረይ ዝብል ህዝበይ ዝብል ኤርትራይ ናፅነተይ ዝብል ኣካል ከም ደጋፊ ህግደፍ እዩ ክብሉካ ሰሙ ህግደፍ ማለት እኳ ንዝርድኦም እቲ ሃገር ዝሰርሐ ህግደፍ ማለት ሓፋሽ ህግደፍ ማለት ውድብ እዩ ህግደፍ ማለት ሃገር እዩ ስለምንታይ እዮም ነቲ ሃገረይ ዝብል ሲ እሶም ከንታወት እዮም ዳእሞ ነቲ ሃገረይ ዝብል ወገነይ ዝብል ኤርትራይ ዝብል ናፅነተይ ዝብል ዝፀልኡ ህግደፍ ዝብሎ እንተኮይኖምስ እሶም ብጣዕሚ መን እዮም ማለት እዩ እሶም መን እዮም ዝብል ሕቶ ክምልስ ይቐለለይ ንዓይ ምክንያቱ ንሶምሲ የለውን ሂወት እውን የብሎም ምክንያቱ መጀመርያ ከዳዕ ከይንብሎም እውን ሃገራውያን ኣይነበሩን እዚኦም ምናልባት ድሕረ ባይቶኦም እንተሪኢኻ እውን ወለዶታት ናቶም ብክድዓት ዝመፀ ክኸውን ይኽእል ኢለ ይሓስብ ኣነ ኣእምሮ ዘለዎ ወዲ ሃገር እየ ዝብል ኣነ ክወራየ እዚ ሃገር እዚኣ ክብል ከሎ መፂኡ ኣነ ምስኻ ክወራየ ዝብል ሲ በናይ ዓንቀፅ ኢኻ መስኻ ሃገራዊ ክትብሎ እዚ ዕሱብ ጥራይ ሙርተዘቕ ይብልዎ ዓረብ ማለት ሲ የብሉን በቃ ተሸጠ ሰብ እዩ ብድራሮ ሓደሪ ኣኺልዎ ጅቡእ ጥራይ ዘገድሶ ምናልባት ንነፍሲ ወከፍ ተፅኒዕካዮ ከዓ ማዕለያ ዘይብሉ ሚልዮናት ኣብ ባንክታት ሴቭ ዝገብር ዘሎ ኣካል እዩ ዝኾነ ክዕስብ ዝደሊ ዝዕድሞ ማለት እዩ ስለዚ ንዕሱባት ምናልባት ደጋፊ ህግደፍ ተይሉካ እወ ደገፍቲ ህግደፍ ኢና ሕጂ እውን ደገፍቲ ሻዕብያ ኢና እቲ መትከላዊ ሰውራዊ ጉዕዞ ተጓዒዙ ማዕለያ ዝፅወር ፍፁም ዘይፅወር ፀይሩ ዝመፀ መንግስቲ ደገፍቱን ፈረቓን ኢና ደገፍቲ ዘይኮነ ንሕና ኢና ከባዕልና ሻዕብያ ዝበሃል ማንም ሰብ ነዚ ሃገር እዚኣ ኣሽንኳይ ባሕሪ ካብቲ ባሕሪ ብማንካ ማይ ዘይነፍቅድ ሻዕብያውያን ኢና ንሕና ፅቡቅ ገይሮም ክፈልጥዎ ንክንስዋእ ከዓ ድልዋት ኢና ኣብ ዝኾነ ይኹን ሰዓት ማንም ይምፃእ ዘገድሰና የለን እዚ ከተምስል ነፍስኻ ራቢሕካ ኣለኹ ንምባል ጭንቀት እዩ ኣነ ዝብሎ እምበር ቆርዓራዕ 6-7 ቆርዓራዕ ማይ ሒዝካስ ክትዋጋእ ኣለይ ከዓ ምፃእ እንደሞ ቆርዓራዕ ማይ ሻንጣ መሊእካ ዝዋጋእ እንተኮይኑ ምፃእ እንታይ ከጓንፈካ ክንረኣየ ኢና ጥራይ ዝለኣን ብፃይ በረኸት ብርሃን ብሌነ ኣዝዩ ሃነፅቲ ሓሳባት መልእኽቲ ሓዘል ኢኻ ትበና ዘለኻ ተኸታተልትና ምዚ ዘይነፅፍ ሕልሚ ወይ ዘይበልዕ ሕልሚ ንብሎ ዘለና ቅድሚ 10 ዓመት ክኸውን ሓደ ስነ ጥበበኛስ እንታይ ያርእይዎ ናይ ዝኾነ ይኹን ከምዚ ዓይነት ምውስዋሳት ኣብ ዘይነበረሉ እዋናት ሽዑ እንታይ ኢሉ ገጣማ እዩ ስነ ጥበበኛ እዩ ኣፎም ማይ ይምላእ ምራቆም ይንዝዑ እቲ ባሕሪ ባሕርኻ እዩ ጅግና ኣባ ድንዑ ኢሉ ነይሩ ዋላ እቲ ምራቆም ይንዛዕ ገለ ምስ ዝበርየ ክብሎ ፀንሐተ ሓይዘ ኣዘኪርኒ ማለት እዩ ቅድሚ 10 ዓመት እዩ ግን ንሱ ፅሒፎ ሕጂ ዘይኮነ ማለት እዩ እዚ ኢልና ናብ ብፃይ በረኸት ብርሃነ ተመሊስና ኣለና ተኸታተልትና ብፃይ በረኸት ብርሃነ እሞ እቲ ርእስትና ከምዚ ክንጠቃቅሶ ፀናሕና ዘይበልዕ ሕልሚ ሽዋውያን ማለት እንዲ ካልእ ከይመስሎም ተኸታተልትና
مزلعلنا صراحة زعبات أساسيرك كتنكف نيرو ويكتكس على وسكم زعبات ولا نطبطات نتايتن أنا كتنكفا زلون حجون نابتي مسل دو فتح دو سبعو مسلات دو زبهلا نيشتي وسكبل لا ترفع شكاوي مفبركة إنه نحن لنا عدالة ولنا حقوق إنسانية كشعب ونأيد حكومتنا 100% وليس لنا أي نقوصات في هذا الجانب وزد وإذا كان أنت واقف جنبا إلى حقوق الإنسان وإنسان رجل حقيقي ما هي المآسات الذي يرتكبها الشعب الفلسطيني في هذه الآونة وما هي المآسات والمآزق التي موجود فيها الشعب السوداني فكر بهذه الشعوب الشعب السوداني الذي متثقف بحضارته واليوم متشرد في كل بقاع العالم فكر بهذا الجانب لا تفكر بالشعب الإريتري وحكومة إريتريا لا تشوه صورة حكومتنا الرشيدة ونحن واقفون جنب الحكومة كشعبا حكومة وجيشا 100% لا شك لماذا الصمت العالمي لمجزرة الشعب الفلسطيني هذا نداء خاصة لماذا هذا الشعب العربي البريء دخل في كل الانتهاكات على هذا الشعب البريء ولماذا المجزرة على الشعب الفلسطيني وأطفاله ونسائه لماذا الصمت المجتمع العالمي ونحن لا نلبي وإلا لله سبحانه وتعالى ولا نلبي نداءات أكاذيب وفبركة الاستعماريين والدول ما تسمى الدول المتقدمة وإلا تلبيتنا لله سبحانه وتعالى وشكرا جزيلا شكرا ملاي بركات برهاني بليناي شكرا جزيلا بسم كلهم تحتاتلتنا نمزجنا كابصاي بركات برهان بلينا أن الله يكبرك توسخ مبرهيتات إن حوسه بقنق عربي ناو نخيز لنا تحتاتلتنا نتغنبلو صحنا زدرعنا تبتاتي بتخالق قنق غير زبلو زلو بزغونا قد مستير حيلي نايز هزبي مالت هزبي إرترا كم تخلنا نفلتو أب تحت زخون يكون كونت حيلو مأذن كلاسنتو بقصال النامكته نحيله نخلهم تبراريت سرعتات الناس عرز غيزلو مستير نايز هاجر سلستي حدا بلوس مريحنت كلاي حيال هزبي سالساي دما مكاتمن سي ولدو سرزلو إذا هاجر زوترو سعرن مكاتن حفرن كون زخيزلو زيله برخت كملتكم أمودأتا أمونتاي تبل بصاي برخت برهان بلينا يبللخو نملسو وسدكم تخاتلتي AMN صاي برخت أنا سكلتنا قرت رأي لبوا يكون زبل زلخو زلابو حزبي كونن زلنا مخنياتو سراويتنان حزبنان زخون يكون كاباي لبوا زلي يكون مرقتنا زنبرت متكلنا حزبا قنبار ترايا الساخد قصل لوط يبلو بحجي تنبركخنا ينفلت كنبركخ زيلو زحسبون عشات راي زبلان بكا بزيات راي كدمدم مخيل من إسينا تمالي رئينا هنا من مليسي زحدث من إسي زلنا من مليسي بحجون كن حجو كترايو كويس من إسي بلان زهاجر كم زدو كلو نسجردو كيدو قلة تباهيلو التسجردو بزخدون كابتي وشت هاجر زلنا زحية لازم كت ربع جنباري زلنا كوادا بزحية لسمعيتن بزحية لمرقصن زخيت فيزبي زلنا مو متكلنا الساعة متكلنا متكل إسباع جنباري تغير متكل بلنا أنت تي من إسي ምናልባት አነ እንድዒ ንመንእሰይናት መግለጽ የብለኝ ኢለ መደምደም ኳነረ ጅግና መንእሰይ ዘለና ብሓፂር ማንም ዘሰክፍ ካይብልና አነ ስኽፍታ ዝበሃል ተራእኒ ይፈልጥን ክርአን ኢለውን ሓስብኒ ብጻይ በረኸት ብርሃን ብለናይ ብስም ኩሎም ተኸታተልትና ደጋጊምና ኢና ነመስግነካ ኣብዚ ንሎሚ ኣልዒልና ፀናሕና ዛዕባ ዘይ ይበል ሕልሚ ዝብል መብርሂ ስለ ዝሃብካልና ደጊምና ነመስግነካ
كبراتنا أتمودة أتزقمت أنا تاتون أزيو مساتي وترو هاجري زبل حزبي أبزحلو حل تو هاجر زلو بهاجر الله تبو مايلس كاب هاجرو رح أزر كاب هاجراو ولدو نا إيرترا دما وترو هاجري زبل ولدو سلازو خانة إيرترا وترو جزي حبنتيا بزبل كالستن أما أزن تنقالات غيرون زازي منلا بس أي بركة برهان بليناي دقيمنا دقاقيمنا بسم كل قاتكم نمسجنو أبكربا مساون بخالق رزن زبالة تحستون رأسن كن حزوينا نحججن بزن السنابتو كبراتناون سلم كتالكم نمسجن كم توترو تقبرون زما دبزي نابستفل على كورنعاتن وقناتن كبصح شير لايك سبسكرايب مبال أي ترسعو وترينا نفكركم تقاتاتلتي جاقانو دكيري بمدلاون بمقرابن مساقاتكم تصنحنا يوناس أبراهام قرالفا مسألتي إذا مدب فيت نفشتي زلو سامئيل يماني وديومونينا كم دما بساقاماي زلو كالعيس علينا دما ميكيل كيداني هنا كسابة بزقصل بخالق تماساسالي تحستون الرخب عبزز لنايو سلام صفونا قنا نقولنا جاقانو دكيري آجنا نفكركم إيرترانا وتركزين نقمي تمرش عوتنا حفاش